ሰላምን ጥዕናን ናብ ዘዘለኹሞ ስድራ ያያ መልቲ ሚድያ፣ ፍቕሪ ዝተመልኦ ህይወት እናተመነና፣ ሳብስክራይብ እናገበርኩም ናባኹም እነብሎም ክትርእዩን ክትሰምዑን እነላቦ። ናብራና ንዘየምሽዩ። ካብ ፍቕሪ ወጻኢ ንምፍቃር እንታይ እዩ ዘድሊ? ነብሰን ሸይጠን ዝነብራ ፍቕሪ ሒዘን ኢልኩም ሓሲብኩም ዶ ትፈልጡ? ክቡራትን ክቡራንን፣ ነዞም ሕቶታት ነናይ ባዕልኹም መልሲ ዝሃብኩም ጽቡቕ። ላንጋ ላንጋ ዝኾንኩም እሞ ናተይ ጽሑፍ ምስ ሰማዕኹም ክትውስኑ ምጽባይ ዝመረጽኩም፣ መንገዲ ጀሚረ ኣለኹ። ተኸተሉኒ። ኣብ ዝሓለፈ ሰንበት ብጣዕሚ እዩ ዝገርም ምስ በለኒ ነይሩ ንሎሚ ዝተቋጸርና። እቲ ዝገረሞ ከዘንትወልኩም እየ። ሰላም ነብሰን ሸይጠን ካብ ዝነብራ ሓንቲ እያ። ንፍቕረኛኣ ግን እምንቲ። ዝወቓዕ ሓሳብ ዶ ኮይኑኩም? ኣነ እውን ኣብ ፈለማ ኣግሪሙለይ ነይሩ እዩ። ንሳ ካብኡ ወጻኢ ምስ ካሊእ ርክብ ኣይትፍጽምን። ካልኦተን እዚ ናተይ ዓርከላ ምስ ኩሉ እያ ትወጽእ። ግራ ከም ዝኣተየኒ ምስ ተረድአ ከብራህርሀለይ ከሎ ዝበለኒ እዩ ዝነግረኩም ዘለኹ። ንሳቶም ጎደና ሓደር እዮም። ንሳተን ድማ ነብሰን ሸይጠን ዝነብራ። ፍቕሪ ኮይኑ ተፋቒሮም። እምንትን ዘይእምንትን እውን ኣላ እያ እምበኣር ኣብዚ ህይወት እዚ። ሰላም እምንቲ እያ ዝተባህለት ካብ ስራሕ ወጻኢ ምስ ካሊእ ጾታዊ ርክብ ስለ ዘይትፍጽም እዩ። እቲ ለይቲ ትሰርሖ ስራሕ ስለ ዝኾነ ምስ እምነት ምጉዳል ኣይቑጸርን። ቀትሪ እሞ ድማ ምስ ከምኡ ዝኣመሰሉ ጎደና ምሕዳር ናብርኦም ምስ ዝኾነ ጾታዊ ርክብ ዘይምፍጻማ ንፍቕረኛኣ እምንቲ ንኽትበሃል ኣብቂዕዋ። 14 ቀበሌ ብዙሕ ነገር ኣስሚዓትኒ እያ። ሰንበት ሰንበት እዝንኹም ክትህቡኒ ንስኹም ፍቐዱ እምበር፣ ዝነገሩንን ዝረኣኽዎን ካብ ምምስካር ንድሕሪት ኣይብልን። ናብቲ ዋና ወግዕና ክምልሰኩም። ንምንታይ ከም ዝተባእሱ ሓቲተዮ ነይረ። ካሊእ ዘገርም ነጊሩኒ። ሓሸውቲ ከባእስዎም ደልዮምስ ንኻሊእ ጓል የውጽእ ኢሎም ነጊሮምዋ። ንሱ እውን ንዓኣ ክእመን ትደልዮ። ንሳ ገዛ ኽራይ እናኸፈለት ከም እተንብሮ፣ ብዓይኒ እቶም ጎደና ተመሓዳደርቲ ድማ ሃፍታም ከም ዝበሃል እውን ተነጊሩኒ። ንስዋ ዝኾን ገንዘብ እውን ስራሕ ረኺባ ተሓዲራ ሱቕ ኣይትብሎን። ንሱ እውን እንተስ ሰሪሑ ስለ ዘየምጽኦ ወይ ለጋስ ኮይኑ ንበይኑ ኣይሰትን። እዚ ጸባዩ ድማ ብኣዕርኽቱ የፍትዎ። ኣብ መጀመርያ ጽሑፈይ ክፍልም ከለኹ፣ ነብሰን ሸይጠን ዝነብራ የፍቅራ ኢልኩም ትሓስቡ ዶ ኢለኩም ነይረ። ኣነ መሰኻኽር ክኾኑ ካብ ዝኽእሉ ሓደ እየ። ዋላ ንፍቕሪ ዘለና ኣረዳድኣ ዝተፈላለየ እንተኾነ፣ በቲ ንኣብዝሓና ከረዳድእ ዝኽእል መመዘኒ፣ ቅድሚ ኣርባዕተ ነጥቢ ክጽሕፎ ዝኽእል የፍቅራ እየን ዝብል እዩ። ክቡራትን ክቡራንን፣ ምስ ሰላምን ኣዕርኽታን ሓጻር ጻንሒት ነይራትኒ። ናብ ስራሕ ዝኣትዋሉ ሰዓት ይኣክል ስለ ዝነበረ፣ ብዙሕ ከዋግዓኒ ኣይከኣላን። ብዘይ ሰላም ምስተን ካልኦት ኣፍልጦ ስለ ዘይነበረና እውን እቲ ኻሊእ ምኽንያት እዩ ሱቕታ ዘምረጸን። ሰላም በልክዋ ወግዒ ንምፍጣር እናሓሰብኩ ጸኒሐ። ካብዘን ኣዕርኽትኺ ኣፍቂራ ትፈልጥ ኣላ ዶ? እወ ኢላትኒ ሰላም። እተን ካልኦት ኣዕርኽታ ግን ቀሊደለን እውን ከምኡ ዝስሕቓለይ ይመስለንን። ንቖልዓ እነይ ውሽን ከይሸለምኦ ይሓልፋ እየን እኮ ኢኻ ትብለኒ ዘለኻ። ቆልዓ ኮይንካ እነይ ውሽን ግድን ከም ዝኾነ፣ ምስ ዓበኻ ድማ ፍቕሪ ኣብ ወረቐት ዘይተጻሕፈ ናይ ተፈጥሮ ሕጊ እዩ። ቀጻሊ ሕቶይ ነተን ካልኦት እውን መታን ከሳትፈለይ፣ ኩልኽን ዓርኪ ኣለክን ማለት ድዩ? በልክወን። ነንባዕለን ተረኣኣየን። ዝሓዘናለይ ይመስል እውን ከናፍረን መጢጠናለይ። እታ ኣብ ጥቓ ሰላም ዝነበረት ኣእዳዋ ሰዲዳ ክትነኻኽኣ ርእየ፣ ብናይ ብርሃን ፍጥነት ክበሃል ብዝኽእል፣ እሞ ኣይትጥፋእ ኢኻ በለትኒ ሰላም። ሕቶይ ባህ ከም ዘይበለን ተረዲኡኒ። ኣነ እውን ኣይትጥፍኡ ኢለ ክሰናበተኩም። ሰንበት ሰንበት በዚ ሰዓት የራኽበና። ሰናይ ቅንያት። ወዲ ገስኤ። ቀጸልቲ ስራሕቲ ያያ መልቲሚድያ ንምክትታል ሳብስክራይብ ግበሩልና።